ሰላም ሰላም፣ ከመይ ውዒልኩም? ብኹሉ ወገን ጽቡቕ ሰላም ራህዋ ክኾነልኩም እምነየልኩም። ስም እግዚኣብሔር ይመስገን። እምበኣር ኣብቲ ማሕበር ኣምላኽን ኣገልገልታን ዝብል ኣርእስትና ሓደ ልቢ፣ ሓደ ሓሳብ፣ ሓደ ዘረባ ብዝብል ኣርእስቲ ከመይ ጌርና ኢና ኣብ ቤት፣ ኣብ ሓዳር ሓደ ልቢ፣ ሓደ ሓሳብ፣ ሓደ ዘረባ ንኸውን? ኣብ ሕብረት፣ ኣብ ቤት ኣምላኽ ከኣ ከመይ ጌርና ኢና ሓደ ልቢ፣ ሓደ ሓሳብ፣ ሓደ ዘረባ ክንከውን ንኽእል? ቃል ኣምላኽ ብዛዕባ እዚ እንታይ ይብል? መልእኽትና ካብ ፊልጲ ምዕራፍ 2 ካብ 1 ስጋዕ 16 ዘሎ ክተንብብዎ። ብድሕሪኡ ቀዳማይ ቆሮንጦስ ምዕራፍ 1 ካብ ምዕራፍ 1 ክሳዕ ምዕራፍ 3 ዘሎ፣ ብድሕሪኡ ድማ እታ ማሕበር ናይ ክርስቶስ ኣብ ግብሪ ሃዋርያት ሓደ ልቢ ሓደ ሓሳብ ከመይ ኢላ እያ ኮይና? ኣብ ብሉይ ኪዳን እውን ሓደ ልቢ ሓደ ሓሳብ ክኾኑ ከመይ ኢሎም ክኢሎም? ነዚ ሓቂ እዚ ካብ ቃል ኣምላኽ ክንርኢ ኢና። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ፣ ብስም የሱስ ክርስቶስ ነዚ ቅዱስን ሓቅን ብርሃን ዝመልኦ ቃልካ ካብ ኣርያም ካብ ሰማያት ብመንፈስ ቅዱስ ስለ ዝለኣኽካዮ እሞ ኣባና ድማ ስለ ዝኣተወ ነዚ ሓቂ እዚ ካብ ቃልካ መርሚርና ክንረኽቦ ምስኡ ተወሃሂድና ድማ ክጠቕመና ሎሚ ብቅዱስ ቃልካ ክትዛረበናን ክትምዕደናን ክትልውጠናን ንጽሊ ኣለና። ስለ ዝሰማዕካና ተመስገን። ንሰምዑ ዘበሉ በዚ ቃል እዚ ክልወጡን ክባረኹን ንስሓ ዘድሊ እንተኾይኑ ድማ ብንስሓ ክምለስሉ፣ ክንምለሰሉ ዝግባእ ብምሉኡ እግዚኣብሔር ንልብና ክትረትዕ ጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። እሺ፣ ሓደ ልቢ፣ ሓደ ሓሳብ፣ ሓደ ዘረባ ክኸውን ይከኣል ዶ? እወ ይከኣል። እግዚኣብሔር ተመስገን ይኹን። እዚ ኣብ ፊልጲ ምዕራፍ 2 ከነንብቦ ኢና እሞ ንሰብ ፊልጲ ሃዋርያ ጳውሎስ ሓደ ልቢ፣ ሓደ ሓሳብ ክኾኑ ምዒድዎም ኣሎ። እስከ ነንብቦ። እምበኣርሲ ኢልዎም ካብ ቁጽሪ 1፣ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሓጎሰይ መልኡ ኢልዎም። ደጋጊሙ ሓደ፣ ሓደ፣ ሓደ ዝብል ኣሎ። ሕብረት፣ ኣንድነት ዝብል ርኢና ኣለና። ሓንቲ እኳ ኢሉ ሽዑ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ምስ በለ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ከኣ ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ ኩሉ እውን ንኽብሪ እግዚኣብሔር ኣቦ ኢሉ የሱስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ቀጺልኩም ክሳዕ 16 ኣንብብዎ። እሺ፣ ደጊምና ድማ ኣብ ቀዳማይ ቆሮንጦስ ምዕራፍ 1 ካብ 9 ክሳዕ 14 ዘሎ ክንሪኦ ኢና። ብድሕሪኡ እውን ናብ ሮሜ 15 ኸድና ካብ 1 ስጋዕ 6 ዘሎ ከነንብቦ ኢና። ኣብዚ እንታይ እዩ ዝብል ዘሎ? ከመይ ጌርካ እዩ ሓደ ሓሳብ፣ ሓደ ዘረባ፣ ሓደ ልቢ፣ ሓደ መንፈስ፣ ሓንቲ ነፍሲ ክኽወን ዝከኣል? እስከ ናብ ቆሮንጦስ እሞ ንኺድ። ኣብኡ ሓደ ዘረባ ክዛረቡ፣ ሓደ ሓሳብ ክሓስቡ፣ ሓደ ልቢ ክኾኑ ጽሒፉሎም። እስከ ቀዳማይ ቆሮንጦስ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ካብ 9። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ምስ በለ፣ ግናኸ ኢሉ። ሕብረት ኢሉሲ፣ ድሓር ግን ግናኸ ኢሉ። ናብ ሕብረት ወዱ የሱስ ክርስቶስ። ግናኸ ኣሕዋተየ፣ ኣባኻትኩም ክርስቶስ፣ ኣባኻትኩም፣ ይቕሬታ፣ ክርክር ከም ዘሎ ብዛዕባኻትኩም ኣብ ቤት ቆሎኤ ነጊሮምኒ ኣለዉ። ይከራኸሩ ንሓድሕዶም፣ እቲ ሓደ ምስቲ ሓደ ይከራኸር። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነ እባ ናይ ኣጵሎስ እየ፣ ናይ ኬፋ፣ ኣነስ ከኣ ናይ ኬፋ እየ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋተየ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። ክርስቶስ ዶ ተመቒሉ እዩ? ወይስ ጳውሎስ ዶ ተሰቒሉልኩም እዩ? ወይስ ብስም ጳውሎስ ዲኹም እተጠመቕኩም? ሓደ እኳ ብስመይ ከም እተጠመቕኩም ከይብል፣ ብዘይ ክሪስጶስን ጋይዮስን ንሓደ እኳ ካባኻትኩም ስለ ዘየጥመቕኩ ንኣምላኽ ኤመስግኖ ኣለኹ ኢሉ። ክቕጽል እውን ይኽእል እዩ። ናብዚ ነስተውዕል። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ምስ በለ፣ ግናኸ ኢሉ ክርክር ከም ዘለዎም ሰብ ቆሮንጦስ፣ ሰብ ቆሎኤ ዝበሃሉ፣ ቆሎኤ ዝዓዶም ነጊሮምዎ ማለት እዩ። ሰብ ቤት ቆሎኤ፣ ዓዲ ክኸውን ይኽእል ወይ ሓደ ስድራ ቤት ክኸውን ይኽእል። ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ክርስቶስ፣ ኣነ ናይ ኬፋ ከም እትብሉ። ኣሕዋተይ ኢልዎም ሽዑ፣ ኩላትኩም ሓደ ዘረባ ክትዛረቡ፣ ሓደ ዘረባ፣ ሓደ ሓሳብ፣ ሓደ ልቢ፣ ብሓደ ሓሳብ ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። ሰብኣይ ምስ ሰበይቱ ይጋጠም፣ ሓደ ስጋ ኸኣ ይኸውን። እታ ምግጣም ትብል ኣብ ዘፍጥረት ምዕራፍ 2 ኣላ፣ ኣብ ኤፌሶን ከኣ ምዕራፍ 4 ኣላ። ምዕራፍ 5 እውን ተጻሒፉ ኣሎ። ምግጣም። እቲ ምግጣም ድሕሪ ሓደ ስጋ ምዃን ይመጽእ። ከመይ ጌርካ ሰብኣይን ሰበይትን ክልተ ክነሶም ሓደ ስጋ ይኾኑ? ሓደ ልቢ፣ ብሓደ ልቢ ሓደ ሓሳብ ክሳዕ ዘይሓሰቡ ሓደ ዘረባ ክዛረቡ ኣይክእሉን እዮም። ፍጹም ክጋጠሙ ኸ ኣይክእሉን እዮም። ከምኡ ድማ ኣብቲ መንፈሳዊ ከምኡ እዩ። ስለዚ ከምቲ ኣብ ሓዳር ሓደ ክኽወን ዝከኣል፣ ኣብ ሕብረት ድማ ሓደ ክኽወን ይከኣል እዩ። ከመይ ገይሩ እዩ ኣብ ሓዳር ሓደ ዝኽወን? ቅድም ሕብረት ጀሚሩ ኣሎ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ኢሉ። ምስ ጎይታ ሕብረት እንተ ደኣ ጌርካ፣ ከምቲ ጨንፈር ካብቲ ጉንዲ ዝማቐል፣ 20 ጨንፈር፣ 30 ጨንፈር፣ ዋላ 50 ጨንፈር ይሃሉ፣ ኩሉ ካብ ሓደ ጉንዲ ተመቓሊ ስለ ዝኾነ፣ በበይኑ ቆጽሊ፣ በበይኑ ፍረ ከፍሪ ኣይክእልን እዩ። ምኽንያቱ ካብቲ ጉንዲ ተመቓሊ ስለ ዝኾነ፣ ናይቲ ጉንዲ ዘበለ ኩሉ ኣብቲ ጨንፈር ይግለጽ። ከምኡ ድማ ንሕና ክርስቶስ ርእስና እንተ ደኣ ኮይኑ፣ ካብቲ ርእሲ ሓደ ሓሳብ፣ ሓደ ፍቓድ፣ ሓደ ልቢ ስለ ዝምንጩ፣ ናይ ክርስቶስ እንተ ደኣ ኮይንና ክንምቀል ኣይንኽእልን ኢና። ዝመቓቕለና ደኣ እንታይ እዩ? ኣብ ሳልሳይ ምዕራፍ ስግር ኢልና ናይ ቆሮንጦስ እንተርኢናዮ፣ ገና ስጋውያን ስለ ዝኾንኩም ኢልዎም። ካብ ቁጽሪ 2፣ ጸባ መገብኩኹም፣ ዕጹም ብልዒ ኣይኮነን፣ ገና ኣይከኣልኩምዎን። ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ የለኹምን? ኣብ ዓለም ዘሎ ሰብ መንፈሳዊ ኣይኮነን፣ ምስ ክርስቶስ ሕብረት የብሉን። ጎይትኡ ኣይኮነን ክርስቶስ። ርእሱ ንኣምላኽ ኣየግዝአን። ርእሱ ንክርስቶስ ጎይትኡ ኣይገበረን። ስለዚ ብመንገዲ ርእሱ ብሓሳብ ርእሱ ስለ ዝኸይድ በበይኑ ሓሳብ ክሓስብ ቅንእን ባእስን ክህልዎ ዘገርም ኣይኮነን። ስለዚ ኢልዎም ቅንእን ባእስን ካብ ዝህልወኩም ስጋውያን ምዃንኩም ዶ ኣይኮነን ምስ በለ ግን ከምቲ ዓለማውያን ዝኸድዎ ዶ ትኸዱ ኣየለኹምን ኢልዎም። ኣካይዳኹም ንዕኦም ይመስል ኢልዎም። እቲ ሓደ ኣነስ ናይ ጳውሎስ እየ፣ ሓደ ኸዓ ኣነስ እባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? እምበኣርከ ኣጵሎስ እንታይ እዩ? ጳውሎስ እንታይ እዩ? ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ነፍሲ ወከፍ ከም ዝዓደሎ ወይ ከም ዝሃቦ እዩ። ኣነ ይተክል፣ ኣጵሎስ የስቲ፣ ኣምላኽ እዩ ደኣ ዘብቁል ወይ ዘዕቢ። ስለዚ ቤተ ክርስቲያናት ስለምንታይ እየን ዝከፋፈላ? ገሊአን ካልእ ሽም ይህባ፣ ብስጋ ተፈላለየን ክነሰንሲ፣ እቲ ዘውፅኦ ሽም ግን መንፈሳዊ፣ ኣምላኻዊ፣ ካብ ቃል ኣምላኽ ዝወፀ እዩ። እሞ እዚኦም ከ ጳውሎስ መንፈሳዊ ድዩ? ኣጵሎስ መንፈሳዊ ድዩ? ኬፋ መንፈሳዊ ድዩ? ክርስቶስ ከ ብቐንዱ ድዩ? እወ፣ ግን ንመባኣሲ ምኽንያት ገይሮሞ። እዚ ኩሉ ብቕንኢ፣ ብባእሲ፣ ብዝተፈላለየ ዶክትሪናት ኣምሲልካ ምፍልላይ ዝኸውን ካብ ኣምላኽ ድዩ? ስለምንታይ ሓደ ልቢ፣ ሓደ ሓሳብ፣ ሓደ ዘረባ ተዛረቡ ዝብሎም? ቅድም እዞም ሰብ ቆሮንጦስ ናብ ሕብረት ወዲኦም ተፀዊዖም እምበር ምስ ጎይታ ሕብረት የብሎምን። ናብ ሕብረት ምፅዋዕና ሕብረት ምስ ጎይታ ኣለና ማለት ኣይኮነን። ጎይታ ክንቅበል ከለና ሕብረት ምስ የሱስ፣ ምስ ኣቦን ምስ ወዱን ኣሎና። ኣብ ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 3ን 4ን ከምቲ ንሕና ምስ ኣቦን ምስ ወድን ሕብረት ዘሎና ንስኻትኩም ድማ ምሳና ሕብረት ክህልወኩም ኢልና ንፅሕፈልኩም ኣለና፣ ሓጎስና ምሉእ ምእንቲ ክኸውን ኢሉ። ጳውሎስ ሓጎስና ምሉእ ምእንቲ ክኸውን ኢሉ፣ ዮሃንስ ድማ ሓጎስና ምሉእ ምእንቲ ክኸውን ኢሉ። ክርስቶስ ዘሐጉሶ ንሱ ስለ ዝኾነ ክርስቶስ ከዓ ይሕጎስ ማለት እዩ። እሞ ክርስቶስ በዚ ምክፍፋላት ይሕጎስ ድዩ? ኣይሕጎስን። ንሕና ግን ደሓን ከም ዘለና ጌርና በበቲ ዝገበርናዮ ጥራይ ይስለጠና እምበር እቲ ዝገበርናዮ ምብትታን ንኣምላኽ ከም ዘጉሂ ኣየስተባሃልናን። ስለዚ ስሒትና ኣለና፣ ተጋጊና ኣለና። እሞ እንታይ ኢኻ ትብል ዘለኻ ዝብል ሓታቲ እዚ እዩ እቲ መልሲ። ናብ ፊልጵ እንድሕር ኸይድና እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ድማ ይሃልኹም። እሞ ክርስቶስ ክንደይ ድዩ? ሓደ። ክንደይ ርእሲ ኣለዎ? ሓደ። ክንደይ ፍቓድ ኣለዎ? ሓደ። ክንደይ ልቢ ኣለዎ? ሓደ። እሞ ልቡ ክንረክብ፣ ሓሳቡ ክንረክብ፣ ፍቓዱ ክንረክብ ንጋደል እንተ ደኣ ኮይንና ከመይ ጌርና ክንበኣስ ንኽእል? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ማለት ክርስቶስ ዝሓሰቦ ኩላህና እንተ ደኣ ሓሲብና፣ ኣነ ክርስቶስ ዝሓስቦ እንተ ደኣ ሓሲበ፣ እቲ ናይ ክርስቶስ ሓሳብ ኣባይ እንተ ደኣ ኣልዩ፣ እቲ ሓደ ድማ ናይ ክርስቶስ ዝሓስብ እንተ ደኣ ኮይኑ፣ ካብ ሓደ እምሮ፣ ካብ ሓደ ልቢ፣ ካብ ሓደ ሓሳብ፣ ካብ ሓደ ፍቓድ ክልተ ክመጽእ ኣይክእልን። ስለዚ ንክርስቶስ ክንግዛእ ከለና፣ ንኣምላኽ ክንግዛእ ከለና፣ ንፍቓዱ ክንግዛእ ከለና ዘይንሓብረሉ ምኽንያት የብልናን። እቲ ሕብረት ዝብል ቃል ኣብዚ ቀዳማይ ቆሮንጦስ ምዕራፍ 1 ቁፅሪ 9 ገሊፅዎ ዘሎ ሕብረት ኣብ ፊልጲ ዘንበብናዮ ሕብረት መንፈስ፣ ኣብ ኤፌሶን እውን ከነንብቦ ኢና። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ክብል ከሎ ኣብ ራብዓይ ምዕራፍ ኤፌሶን፣ እንደገና ናብ ሮሜ ኸይድና ምዕራፍ 15፣ እቲ ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ መበሊኡ ንኣምላኽ እትግዝኡ፣ ንክርስቶስ ጎይታኹም እትገብሩ ማለት እዩ። ስለዚ መን እዩ እቲ ቆልዓ ጸባ ዝምገብ? ጎይታ ዝገበረለይ ከምዚ እዩ፣ ጎይታ ኣድሒኑኒ፣ ጎይታ ባሪኹኒ፣ ጎይታ ለዊጡኒ፣ ጎይታ መንፈስ ቅዱስ መሊኡኒ ዝብል ካብ ቆልዓ ዘይወፀ ብጎይታ ዝረኸቦ ዘዘንቱ ስለ ክርስቶስ ኢሉ ግና ዋጋ ዘይከፈለ ቆልዓ በሃል። ብክርስቶስ ዝረኸቦ ዘዘንቱ ካብኡ ዘይሓለፈ ገና ቆልዓ በሃል። ስለ ክርስቶስ ኢሉ ፍቓድ ርእሱ መሰል ርእሱ ዝገድፍ ግና ንሱ ዝዓበየ ምዃኑ ኣብ ራብዓይ ምዕራፍ ጠቒሱሎም ኣሎ። ኣብ ቀዳማይ ቆሮንጦስ ራብዓይ ምዕራፍ ቁፅሪ 10፣ 11 ንሕና ስለ ክርስቶስ ዓያሱ ኢና። ስለ ንስኻትኩም ግና ብክርስቶስ ጥበበኛታት ኢኹም። እወ፣ ምኽንያቱ ምዕራፍ 1 ክርስቶስ እንታይ ኢሉና ኣሎ? ንሱ ንስኻትኩም ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም። ክርስቶስ ጥበብ ይኾነልና፣ ክርስቶስ ጽድቂ ይኾነልና፣ ክርስቶስ ምቕዳስ ይኾነልና፣ ምድሓን ኮይኑልና እዩ ብኣምላኽ፣ ካብ ኣምላኽ ብዝኾነ መንገዲ። እሞ እቲ ቀዳማይ ክፋል ናይ ክርስትና ብክርስቶስ እዩ። ብክርስቶስ ጥበበኛታት ኢኹም። ንሕና ሕማቓት፣ ንስኻ ስለ ክርስቶስ ሕማቓት ማለት እዩ። ንስኻትኩም ግና ሓያላት ብክርስቶስ። ንስኻትኩም ክቡራት፣ ንሕና ግና ሕሱራት። ንሕና ስለ ክርስቶስ ሕማቓት፣ ንስኻትኩም ግና ብክርስቶስ ሓያላት። ንስኻትኩም ብክርስቶስ ክቡራት፣ ንሕና ግና ስለ ክርስቶስ ሕሱራት ኢና። ክሳብ ሕጂ ንጠሚ፣ ንጸምእ፣ ንዓርቕ፣ ንጽፋዕ ኣሎና፣ ማሕደር የብልና እናበለ ብዙሕ ተዛሪቡ። ብገዛእ ኣእዳውና እናዓየና ድማ ንጽዕር ኣሎና፣ እናጸረፉና ንምርቕ፣ እናሰጎጉና ንዕገስ ስለ ክርስቶስ ክብሉ፣ እናተሓሜና ንምዕድ ስለ ክርስቶስ ክብሉ። ክሳብ ሕጂ ከም ጓሓፍ ዓለምን ከምቶም ጎዱፍን ኮይንና ኣሎና እናበለ ይዛረብ። ስምዑ ኣሕዋተይ፣ ቤተ ክርስቲያን እዛ ሕጂ ዘላ ኣብ ናይ ቆልዓ ደረጃ ከም ዘላ ዘመልክታ እቲ ንሓደዳ ምፍልላያን እቲ መንፈሳዊ ኣርእስቲ ኣስማት እናገበረት ድማ፣ እትገብሮ፣ ነቲ እትገብሮ ጥራይ ትርኢ፣ ጎይታ ተሓጒሱ ዶ ኣይተሓጎሰን ክትብል ዓቕሚ ዝሰኣነት ምዃና ክሕብር እፈቱ። ስለዚ ኣብዚ እንታይ ይብሎም ኣሎ? ኣሕዋተይ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ። ከመይ? ክርስቶስ ዶ ተመቒሉ እዩ? ተመቒሉ? እሞ ብዝተፈላለየ ምኽንያት እዮም ዝፈላለዩ። ገሊኦም እቶም ኣገልገልቲ እታ ማሕበር ናይ ገዛእ ርእሶም ስለ ዝቖጽርዋ ኣብቲ ግራቶም፣ ኣብቲ ከም ማሕበር ናይ ኣምላኽ ኢሎም ዝጽውዕዋ ግና ባዕሎም ዝውንንዋ ዘቕንኦም ወይ ድማ ከም ገለ ዝወዳደሮም ተረኺቦም ዝዳፍኡ ስለ ዘለዉ በዚ ምኽንያት እዚ ምክፍፋል ይፍጠር። ሓደ። ካልኣይ ግን ብዓመፅ ብዝተፈላለየ ህልኽ ከዓ ይፍጠር። ኣነ ዶ ካብ መን ሓሚቐ ብዝብል እዚ እቲ ደፋኢ ይኹን እቲ ተደፋኢ ምኽንያት ክህልዎም ይኽእሉ ይኾኑ። ከምቲ ዳዊት ብሳኦል ዝተደፍአ፣ ባዕልኻ ግን ኣይትገብርን ኢኻ። እቲ ናይ እግዚኣብሔር ዘበለ ይፈለ ምስ በለ ሙሴ ኣብ ዘጸኣት 32 ናይ እግዚኣብሔር ዘበለ ናብ ሙሴ ተፈልዩ። እቲ ናይ እግዚኣብሔር ዘበለ ንሓድዱ ብፍርሃት፣ ብጽድቂ፣ ብትሕትና፣ ብእምነት ክመላለስ ከሎ እግዚኣብሔር ይርኢ እዩ። ስለዚ ብዓመፅ ደኣ ኣይንግበሮ እምበር ከም ሳኦል ተደፊእና እንተ ደኣ ወፂና፣ ከም ዳዊት ብሳኦል ተደፊእና እንተ ደኣ ወፂና እግዚኣብሔር ምስ ዳዊት እዩ ነይሩ። መንፈስ እግዚኣብሔር ካብ ሳኦል ርሒቑ እዩ። እግዚኣብሔር ብጫይ ቁኑዕ እዩ። እንታይ ኢልዎም ሰብ ቆሮንጦስ? እንታይ ኢልዎም ሰብ ቆሮንጦስ? ኣብ 11 ቁፅሪ 18 ቅድሚ ኩሉ ኣብ ማእከልኩም ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ ካብኡ እውን ከፊለ ኣኣምን እየ። እቶም ቁኑዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ። እቶም ንኣምላኽ ዝፈርሁ ሲ ኣብቲ ረስሓት ኣብቲ ቆምጣዕጣዕ ኣይኣትውን እዮም። እግዚኣብሔር ምስኦም ስለ ዝኾነ ግና መንፈስ እግዚኣብሔር ሞጎስ ከም ዝረኽቡ እዩ ዝገብሮም። ብሽም ተዳፊእካ ኣይኮነን። ስለዚ እዞም ሰብ ቆሮንጦስ ቅድም ብኣጵሎስ፣ ብጳውሎስ፣ ብኬፋ፣ ብክርስቶስ እናበሉ ተፈላለዮምስ ኣብዚ ኸዓ ሃብታምን ድኻን ባርያን ጭዋን ኢሎም ከዓ ማሕበር ክእከቡ ከለዉ ከዓ ይገብሩ። ስለዚ ስጋውያን እዮም፣ ካርናልስ እዮም። እምበኣር ከመይ ገይሩ እዩ ናብ ሕብረት ዘምፆም ዘሎ? ሕጂ ኸማን ኣይትኽእልዎን ኢኹም፣ ዋላ ከኣልዎ እንተበልኩኹም ምዕባይ የድልየኩም እዩ። ዕፁም ብልዒ ርእስኹም ምስዋዕ ብመስቀል ምሕላፍ የድልየኩም እዩ ክብሎም ከሎ ኢና ሰዓብትና ኹኑ እዩ ዝብሎም ዘሎ። ስለዚ ንፍቓድና ገዲፍና ንፍቓድ ኣምላኽ ክንገብር ክንሓስብ ከለና፣ ብመገዲ ሓሳብ ስጋ ምኻድ ገዲፍና ንሓሳብ ክርስቶስ ክንግዛእ ርእስና እንተ ደኣ ሂብና፣ እቲ ሓድነት ባዕሉ ክመጽእ እዩ። ኣብ ክርስቶስ ሓንቲ ሓሳብ ጥራይ እያ ዘላ። እቲ ኣብ ክርስቶስ ዘሎ ኣባኻትኩም ይሃልኹም። እዚ ፍጹም ምግጣም፣ እዚ ሕብረት ዝብል፣ ሕብረት እንታይ ማለት እዩ? ብግሪኽ ክንሪኦ ከለና ኮይኖንያ እዩ ዝብል። ኩሉ ዘለካ ብሕብረት ምምቓል ማለት እዩ። To share everything together። ብምሉኡ ፈጺምካ ምውህሃድ እዩ ዘመልክት። እዚ ናተይ፣ እዚ ናተይ ትብሎ ዘይብልካ። ስለዚ ክሳዕ ከምዚ ክበጽሑ ናብኡ ጸዊዕና፣ ናብ ክርስቶስ፣ ናብ ሕብረት ወዱ ጸዊዕና ኣምላኽ። ስለዚ ፍጹም ክትጋጠሙ ይብሎም ኣሎ። ምግጣም ከምቲ ዝበልኩኹም ኣብ ዘፍጥረት ምዕራፍ 2 ሰብኣይ ኣቦኡን ኣዲኡን ምስ ሓደገ ይጋጠም። ወይ ድማ መዝሙር ዳዊት 122 ከም ንሓድሕዳ እተጋጠመት ከተማ ተሃነጽክዎ ኢየሩሳሌም ክብል ከሎ ንርኢ። ትጋጣጠም። ወይ ድማ ኣብ ነህምያ ምዕራፍ 3 እቲ ሓደ ነቲ ሓደ ኣልጊቡ ሃነጸ፣ ኣጋጣጠመ ይብለና። ሕብረት መንፈስ። እግዚኣብሔር ተመስገን ይኹን። ስምዑ፣ ኣስተውዕሉ። ሎሚ ብሽም ኣምላኽ እናገበርካ ግብሪ ስጋ ምግባር ዓመፅ እዚ እዩ። ስለዚ ኣብ ምዕራፍ 2 እንታይ ኢሉ? ቁፅሪ 24፣ ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ ወይ ይጋጠም፣ ሓደ ስጋ ድማ ይኾኑ ኢሉ። እግዚኣብሔር ተመስገነ ይኹን። ስለዚ ነስተውዕል። ኣብ ኤፌሶን ከዓ ኢለኩም ኣለኹ፣ ኣብ ራብዓይ ምዕራፍ፣ ኣብ ሓምሻይ ምዕራፍ ምግጣም ዝብል ቃል ተጠቒሙ ኣሎ። ኣብ ራብዓይ ምዕራፍ እንታይ ኢሉ ኣሎ? ብትሕትና ዘበለ ብለውሃት ብህድኣት ንሓድሕድኩም ብፍቕሪ እናተፃወርኩም ነቲ ሕብረት መንፈስ ብማእሰር ሰላም ክትሕልዎ ተጋደሉ። ሕብረት መንፈስ፣ the spirit of unity። ደሓር ምግጣም ኣብ ቁፅሪ 16 ብዘሎ እቲ ስጋ ብደገፍ እቲ መመለጋገቢኡ እናተተሓዘን እናተኣሳሰረን ብመጠቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነፅሲ ካብ ክርስቶስ እዩ ምዕባይ ዝረክብ። ምስ ክርስቶስ ተጋጢምካ ኢኻ ትዓቢ። እንታይ ኢሉ ኣሎ? ብደገፍ መመለጋገቢኡ እናተተሓዘን እናተኣሳሰረን ማለት ይጋጠም። ኣብ ኣካላትና ሲ ዘይተጋጠመ የብልናን። መላገቢ ኣለዎ። ምግጣም እቲ ኣካላት ከይተረፈ። ኣብ ሓምሻይ ምዕራፍ ግን ብዛዕባ ሓዳር ክዛረብ ከሎ እንታይ ኢሉ? ቁፅሪ 31፣ ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ፣ ይጠብቕ ኢሉ፣ እቲ ይለግብ ኢሉ ይጋጠም፣ ኩሉ ሓደ እዩ። ክልቲኦም እውን ሓደ ስጋ እዮም ዝኾኑ ኢሉ። ከመይ ገይሮም እዮም ሰብኣይን ሰበይትን ሓደ ስጋ ሓደ ልቢ ዝኾኑ? ምግጣም ጥራይ ድዩ? ኖ። እታ ሰበይቲ ብድሕሪ ናብ ሰብኣይ ምእታዋ ርእሳ፣ ፍቓዳ፣ ሓሳባ ንሰብኣያ እንተ ሂባቶ ጥራይ እዩ ሓደ ዘረባ፣ ሓደ ሓሳብ ዝኸውን። እንተ ደኣ ብመንገዳ ትኸይድ ኮይና፣ ክልተ ርእሲ፣ ክልተ ሓሳብ፣ ክልተ ፍቓድ ኣብ ዘለዎ ምግጣም ክኸውን ኣይክእልን እዩ። እዚ ምንዝርና እዩ ዝበሃል። ሰብኣይን ሰበይትን ዘጋጥሞም ሲ ጾታዊ ርክብ ጥራይ ኣይኮነን። እቲ ንሰብኣያ እትግዛእ ሰበይቲ፣ እታ ንሰብኣያ እትግዛእ ሰበይቲ ካብታ ንሰብኣያ ተእትወሉ መዓልቲ ሓሳባ፣ ፍቓዳ፣ ልባ ንሰብኣያ ክትግዛእ ብፍቓዳ ምስ ሃበት፣ ሽዑ ምዝርራብ የለን ማለት ኣይኮነን፣ ሓሳብ ምልውዋጥ ማለት ኣይኮነን። ግን ናብ ሓሳብ ሰብኣያ፣ ናብ ፍቓድ ሰብኣያ፣ ናብቲ ወሳኒ ናብኡ ትኣቱ ማለት እዩ። ብፍቕሪ ስለ ዝተጋጠሙ ክጓዳዱ ኢሎም ኣይውስኑን እዮም። ስለዚ ኣብ ፍቕሪ ክሳዕ ዘለዉ፣ ኣብ ሓድነት ክሳዕ ዘለዉ፣ ኣብ ምትሕልላይ ክሳዕ ዘለዉ፣ እቲ ዝሓሸ ሓሳብ ብመን ይምፃእ ብዘየገድስ፣ ወሳኒ ግና ሰብኣይ ኮይኑ ከም ርእሲ ክኸውን ከሎ እዩ። ስለዚ ሰብኣይ ርእሳ ክኸውን ዝገበሮ ብኡ ምኽንያት እዩ። ብኡ ይጋጠሙ ሽዑ። ሓደ ልቢ ሓደ ሓሳብ ይኸዱ። ኣብ ሓደ ገዛ ክልተ ሓሳብ፣ ክልተ ርእሲ፣ ክልተ ዘረባ፣ ክልተ ቃል ተልዩ ሓደ ይኮን። ስለዚ ከምዚ እንተ ደኣ ኣሊኻ ኣብ ሓዳር ናይ ቤተ ክርስቲያን መምርሒ ይነግረካ ኣለኹ። ክትጋጠም ፍጹም ውህድነት ክኸውን፣ እታ ሰበይቲ ንሰብኣይ ክትግዝኦ፣ ሰብኣይ ድማ ንሰበይቱ ክሓልን ከፍቅርን ከሎ እዩ። እምበኣር ንሰብ ፊልጵ ዝብሎም ዘሎ ሓደ ሓሳብ ክትሓስቡ፣ ፍጹም ክትጋጠሙ፣ ንሰብ ቆሮንጦስ እውን ከምኡ ዝብሎም ዘሎ በዚ ምኽንያት እዚ እዩ። እምበኣር ኣስተውዕሉ፣ ኣብ ሮሜ 15 እውን ክጠቕሶ እየ እሞ ኣገዳሲ ኣርእስቲ ስለ ዝኾነ ኣስተብህሉ፣ ተጠንቀቑ ድማ። ኣብ 15 ቁጽሪ 5ን 6ን፣ ግና ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና የሱስ ክርስቶስ ምእንቲ ከተኽብሩስ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ክርስቶስ ዝሓስቦ ሓሳብ ኣባና እንተ ደኣ ፈሲሱ፣ ሽዑ ኢና ንወሃሃድ። ኣብ ማቴዎስ 18፣ ክልተ ወይ ሰለስተ ብስመይ ኣብ ዝተኣከብሉ እሞ እንተ ተሰማምዑ። ከመይ? ብምንታይ ትሰማማዕ? ብመንፈስ ቅዱስ። ብምንታይ ትሰማማዕ? ብቓል ኣምላኽ። ብቓል ኣምላኽን ብመንፈስ ቅዱስን ተሰማሚዕካ እዩ ሓደ ልቢ፣ ሓደ ሓሳብ ዝኸውን። ኣብ ቤት፣ ኣብ ሓዳር ይኹን፣ ኣብ ሕብረት ይኹን፣ ምጭፍላቕ ኣይኮነን። ፈቒድካ ብሓሳብ ምግዝዛእ እዩ። ስለዚ ፊልጲ ምዕራፍ 2 ዘንበብናዮሲ፣ እቲ ናይ ክርስቶስ ሓሳብ ኣባኻትኩም ይሃልኹም ዝበሎስ ኣስተውዒልኩምሉ ዶ? ኣብ ግብሪ ሃዋርያት ምዕራፍ 2 ኣንብብዎ። ኣብ ግብሪ ሃዋርያት ምዕራፍ 4 ኣንብብዎ። ኣብ ግብሪ ሃዋርያት ምዕራፍ 5 ኣንብብዎ። ሓደ ልብን ሓደ ሓሳብን ነበሩ። ከመይ? ሓንቲ እያ ልቦም። ብግሩህ ልቢ ይመላለሱ ነይሮም። ክንቅጽሎ ኢና። እዚ ኣርእስቲ እዚ ሎሚ መልሲ ክረክብ ኣለዎ። እግዚኣብሔር ይባርኩም፣ ጸጉ የብዝሓልኩም። ኣሜን። የሱስ፣ የሱስ፣ የሱስ።